መበገሲ ሓሳብ ጽምዶ ጸገም እዩ። ሽግር ዝወለደ እዩ። ሽግር ገጢሙና ኣሎ። ሽግርና እንታይ እዩ? ግዳማዊ እዩ ጸገምና። ኣመዓድዮም ክውሕጡና ዝደልዩ ሓይልታት እኒው። ስለዚ እዞም ሓይልታት እዚኣቶም ንኸይውሕጡና ናይ ግድን ንኸይትወሓጥ ክትሰርሕ ኣለካ ማለት እዩ። ንክልቴኻ ሓደ ዝገብረካ ነገርስ ናይ ክልቴኻ ጸገም ምስ ተፈጠረ ንዕኡ ብሓደ ክትምክቶ ክትክእል ኣለካ። ኤርትራ ብመሰረት ናይ ኣልጀርስ ውዕል ኣብ ጀኔቫ ፍርዲ ዝረኸበ ግን ድማ ሽኻል ዘይተሸኸለሉ ቦታ ኣሎ። ኣብቲ ይሃሉ ኣብቲ ይሃሉ እቲ ህዝቢ ክነፈናቕሎ የብልናን። ቀስ ኢልካ ዝስራሕ እዩ እሱ። እቶም ኣብኡ ዝነበሩ ገባራት ክሳብ ሓደ ዕልባት ንግበረሉ ስቕ ኢሎም ብሰላም ይንበሩ። ዝስተኻኸል ነገር እኳ እንተሃልዩ ቀስ ኢልካ ተረጋጊዕኻ ምሁራት ሒዝካ ነቲ ሓደ ነቲ ማሕበረሰብ ብዘየፈናቕል መንገዲ ክትገብሮ ኣለካ። ምንም ጸገም የብሉ። ብመሬት ግን ክንበኣስ የብልናን። እቲ በጀት መዲቡ ዋና ዲዛይነር ናይቲ ጀኖሳይድ፣ ናይቲ ጥፍኣት፣ ናይቲ ብርሰት፣ ናይቲ ዕንወት፣ ናይቲ ስርቆት፣ ናይቲ ዓመፅ ዋና በዓል ገዛ ገዲፍካ ናብ ጓል መንገዲ እናኸድካ ዕንክሊል ምባል ኣይጠቅምን። ህዝቢ ትግራይ ካብ ህዝቢ ኤርትራ ዝቐርቦ ንላዕሊ ኣብ ኢትዮጵያ ዋላ የለን። ካብ መንግስቲ ኢትዮጵያ መንግስቲ ኤርትራ ይቐርበኒ።